أمباسادر فتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دي أختبرخ سماهاي أمباسادر فتحنا أوتي أسمع عن بات بريخ دمتي نقرني أقاول صحاي كتعرب دي أختبرخ سماهاي أنت عين بركاي سقمي برهاني نعم خانت حيزة كسات حيزة داي ببارلاما أول يكأي بحرن قداي ببارلاما أولاد درجان በሰሜን ሸዋ በጎጃም ያያችሁት ዝናብ የተፈጥሮ ሳይሆን እኛ ያዘነብነው ነው። አዎ አስተማማኝ መከላከያ ያለን እኛ አስተማማኝ መከላከያ ያለን እኛ እንዳትጠራጠር እሱ። አዎ አንዳንዶች እግር ኳስ ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሩ መንዮት እዩ እምበሃር ሎሚ ኣገዳሲ ኣርእስቲ ኢና ክንርኢ ንሱ ድማ ናይ ሎሚ ኣርእስቲ ብዙሕ ኣርእስታት ካብ ተጋሩ ዝመፀ ይኸውን ዝተፈላለየ ርእቶ ካብ ምሁራት ናይ ተጋሩ ክንሰምዕ ኢና እሱ ድማ ብጣዕሚ ዘገርም እዩ ሓንቲ ካብተን እዛ ቪድዮ ኣብ ናይ ትግራይ ሚድያ ትዘውር ዘላ ቪድዮ እያ ንሳ ድማ ፕሬዚደንት ኢሳያስ ኣብ ገለ ኣጋጣሚ ዝገበሮ ኢንተርቪው እዩ ግን ድሓን ዓቕሊ ጌርኩም ስምዕዋ ብዙሕ ኣገዳሲ ሓበሬታ ኣለዋ ንሳቶም እዮም ዝያዳ ዛረቡ ናተይ ርእቶ ክበለ ብዛዕባ እቲ ተሰሪቕና ኣይተሰረቕናን ወይ ኤርትራውያን ሸፋቱ ዝበልዎ እውን ንዑ ዝምልከት ቪድዮ እውን ሓድሽ ሓበሬታ ወፂኡ ኣሎ መን እዩ ዝያዳ ኣብ ከምኡ ክነጠፍ ዝኽእል መብርሂ ክኸውን ዝኽእል ክንርኢ ኢና ካልእ ናይ ወፃኢ ዲፕሎማት ዝተዛረብዎ ብዙሕ ክንርኢ ኢና ኣብዚ ብፍላይ ኣብቲ ኣጀንዳ ናይ ቀይሕ ባሕሪ ብዝተፈላለዩ ኤሊት ናይ ኤውሮጳውያን ኤክስፐርትስ ወይ ኣሜሪካውያን ኤክስፐርትስ ይዝረብ ኣሎ ጎኑ ጎኑ ድማ ካብኡ ፈሊኻ ክትሪዮ ዘይትኽእል ድማ ሓደ ኣገዳሲ ሰብ ወይ ድማ ኣብ ከምዚ ኩነታት ሽግር ክፈጥር ዝኽእል ዓብዪ ኣምባሳደር ናይ ኣሜሪካ ናብኡ ኣትዩ ኣሎ ናብ ኢትዮጵያ ኣትዩ ኣሎ ስለዚ ንሱ እውን ክንሪኦ ኢና እንታይ ደልዩ ዘሎ ድሮቴ ኤምባሲ ድማ እንታይ ፀገም ፈጢሩ ኣዛራቢ ጉዳይ ኮይኑ ኣሎ ስለዚ ፕሊስ ላይ ግበሩ ሰፖርት ግበሩ ክሳብ መወዳእታ ፅንሑ ኣገዳሲ ሓበሬታን ፍልጠትን ክህልወና እዩ መጀመርያ በዛ ጉዳይ ናይ ባሕሪ ፕሮፓጋንዳ ዝገብርዋ ዘለው ሓደ ክኢላ ዝብልዎ ዝዛረቦ እስከ ንስማዕ ብኡ ክንጅምር ኢና ድሕሪኡ ናብቲ ካልእ ክንሓልፍ ኢና ኦኬ ሶሪ ሌትስ ጎ ኤንድ ሌትስ ጎ زبرك الخدنا مثل ما خنخا عزيز لك حساب تعيو المال تعزبتنا ون وين إيجابيان ون زغلت فسلم تعيو جزية سيف كنقبر سلاز دليه نغتر حساب حق كفل أبز داقم توعي كله تقبل نتخاك بس كنكا خدمت استي نعم حديث الملس ما كاجر بس تجربة مستي بر بحري تعصاصيرو بخمي حق تصحفوا خيلها كاول جمل استي تعيو مثلا كار هم تاريخ هو نتنقرنا الزعابة نحن أقسماينا في الهم تجارو الذي أقسم كلها أدوليس هلو أقسم كلها بحر بري بحرمونا مراخب على مكفاوي نقدر مراخب مخات خلص قبروا لنا وانا تاتينيرو أب قطعميت وناي بحر مسهل نايتوبيا أقباب زي خوانا من قدي يفتحوا بزي يكون من قدي ناي بحر برسي الناس بتسمية سلاز زنورة نفس عوان فلاي مس زي نفس إثيوبيا وقت تحيزو عبار من نورة نفس ناي الجرس خدنا له ناهيك خدنا له خدنا تحيزو تم من قصة خدنا زنورة من قدي بطالة لي حجراوي ربح يكون بزلاقي نايزو خاوي السلام دحنا الناس حلو ويكونون تابز بالسمعتي تو مصحف صحيفو أفتوان مصحف زي أب حتملو جزعة عرنا زبها الودر نتعيشنا زنورنا الأوان نيرو عرنا حتى هذا حزم حدا مسرتاوي حتوتات إثيوبيا ناي بحر البر نايمونا المثل على يقبل أيو زي كتقلص اللوا إلو كم برنامج هيزوس سلزنا ورا أنا عارف تودب مسرتاي نا أول مرة راح سلزنا وركو ياو حسب مصحف صحف هي لا مالتي بعين دراسي طرح تيكونيسي كان زيغا ميستريو بحر مالت ميستريو وبالخا بركز زولو هاغاوي هاغر كروح زخلو زعبات مس عالم تراخلو وي تكنخنو له دليو
ስለዚህ ኢትዮጵያ እውን ብፍላይ ንባሕሪ በርቢላ ወይ ንወደብ ኢላ ተውፅኦ ወፃኢ ክሳብ ቀረባ እዋን ልዕሊ 500 ሚልዮን ልዕሊ 5 ሚልዮን መዓልታዊ ዶላር ምዃኑ እዩ እናተገለፀ ዝርከብ ሞ እዚኦም ኣብ ምቕራፍ ኣብ ኢኮኖሚያዊ ረብሓኡ ከም ዘሎ ኮይኑ ካልኦት ጂኦፖለቲካዊ ተሪእናዮ እውን ናይ መስሕብ ናይ ፖለቲካ ዓለምና ምስ ምዃኑ እቲ ዓይነት ብሓፈሻ ዓይነት ርድኢት የለካ ኣብ ረብሓቱ ክልተ ነገር እዩ ሕዚ ኢትዮጵያ እንታይ እያ ተሓትትላ ልብል ፀሪት ዝበለ ርድኢት ይሓስቡ ዘለዋ ሰዓት እዚ ማለት ናይ ምጥቃም መሰል እያ ተሓትት ዘላስ ናይ ሂስቶሪካል ዝኾነ ታሪካዊ ናይ ባሕሪ በሪ ናይ ሙናን መሰል እዩ ዝብል ነገር ያው ኣብ ከይዲ ናፀረ ክመፅእ እዩ ኢለ ይሓስብ ክልቲኡ ግን ዝተፈላለየ ነገር ናይ ባሕሪ መሰል ናይ ምጥቃም ንሱ ብዓለም ለኸ ሕጊ እውን ኣሎ እዩ ብኣህጉራዊ ሕጊ እውን ኣሎ እዩ ዝኾነ ኣብዛ ሕጂ ኣህጉራዊ ሕጊ ክብል ከሎ ንእሽተይ ዝዛረባ ክንሰምዓ ኢና ንዓ ድሕርያ ክንውዲ ኢና ነዊሕ ኢንተርቪው ዘለዎ ግን ንእሽተይ ክንሰምዓ ኢና ኣብዚኣ ኣህጉራዊ ሕጊ ትብል ዝብሎ ዘሎ ኩሉ ሸንኮለል ስለ ዝኾነ እዚኣ ንስማ እያ ናይ ባሕሪ በሪ ዘይብሉ ዓዲ ኣብ ጎረቤቱ ዘሎ ናይ ባሕሪ በሪ ዘለወን ሃገራት ናይ ምጥቃም መሰል ከም ዘለዎ ያውገ እዩ ግን እዞም ሕግታት እዚኦም ፕራክቲካሊ ናብ ስራሕ ታምፆም እንተለካ ብዙሕ ተግባራዊ ዘይኮኑ ነገራት መዓት ነገራት ኣለዉ ብፍላይ ናይ ኣፍሪካ ዝበሃል ኣህጉራዊ ሕጊ ከፍፅመሉ ዝኽእል ዓቕሙ ስለዘይብሉ ስኢልካ ኣሎ ንማለት ተዘይኮይኑ ዝሕግዘካ ነገር ይኮነ ናይ ዓለም ለኸ ሕጊ እውን ከምኡ ሓንቲ ናይ ባሕሪ በሪ ዘይብላ ዓዲ ናይ ባሕሪ በሪ ናይ ምጥቃም መሰል ኣብ ከባቢታ ክትረክብ ከም ዘለዋ ይድንግግ እዩ ግን ሓንቲ ሃገር ዝኾነ ምክንያት ኣየግልግልን እንተኢላ ዘለዋ ደቡብ ተዓፅያ ናይ ፀጥታ ስጋኣት ኣለኒና ደቡብ ተዓፅያ ዘይግቡእ ዝኾነ ክፍሊት እንተሓቲታ ብጣዕሚ እዚ ክሕግዘካ ዝኽእል ይኹን ንኣብነት ኣጓዕካ ሰሚዕክመ ዶ ብዓለም ለኻዊ ሕጊ ዝኾነ ነገር ክግበር ከም ዘይክእል እዩ ዝእመን ዘሎ ኣዞ ኤክስፐርቲ ተባሂሉ መፅኡ ዘሎ እቲ ሓቂ ግን ኣይዶኖ ፈሊጡ ዲ ከይፈለጠ መሊቕዎ ብዘይታ ዋናንያ ኣፍ ደገ ባሕሪ ብዘይ ፍቓዳ ኣይደልን እንተኢላ ወይ እውን ዋጋ እንተኽቢራ እውን ክኸሳ ዝኽእል ወይ ክኽልክላ ዝኽእል ሓይሊ የለን ብፍቓድ ናይታ ኣፍ ደገ ባሕሪ ዘለዋ ሃገር ጥራይ ክኸውን ዝኽእል እምበር ብሓይሊ ክእዝዛ ዝኽእል ሓይሊ ወይ ሕጊ ከም ዘየለ የነፅረሎም ኣሎ እዚ ከዓ ሾክ እዩ ንዓታቶም እዚ ግን እቲ ሕጋዊ መንገዲ እዩ ስለዚ ኤርትራ ወይ ይኹን ካልኦት ሃገራት ፈትየን ክባ ዝኽእላ ልዕሊ ኩሉ ግን እዚ ኩሉ ዝብሎ ዘለካ ኣፍ ደገ ባሕሪ ንምጥቃም ዳ እምበር ወታደራዊ እዚ ንክትምስርት ዝግበር የለን እንታይ ይብሉ ሕጂ ካልኦት ሓይልታት ኣለዉ እንዲኦም ኣብ ጅቡቲ ናይ በዓል ቻይና ናይ በዓል ኣሜሪካ እወ ከፊሎም ስለ ዝኣቱ ዘለዉ ገንዘብካ ከፊልካ ሚልዮናት ጫሕ ኣቢልካ ልክዕ ከምቲ ወደብ ዝግልገልዎ ዘለዉ ናይ ኔቫል ቤይስ ወይ ድማ ናይ ሓይሊ ባሕሪ ቤይዝ እውን ክትገዝእ ትኽእል ኢኻ ኣብ ኤርትራ እውን እኮ ኢማራት ካብ 2015 ዲኣ ኣቢሉ ኣትዩ ነዊሕ እዋን ተገልጊሉ እኮ እዩ ግን ኣብቲ ስምምዕ ስለዘይተሰማምዑ ንብረቱ ጠርኒፉ ከም ዝወፀ እዩ ዝግለጽ ኣብዚ እዋን እዚ ድማ ከም ፅንፅንታ ርጉፅ ኣይኮነን ኣብዚ ከምፆ ኣይደለኹን ግን ከም ፅንፅንታ ምስ ራሻ ዝኸይድ ዘሎ ጉዕዞ ገለገለ ምዕባለታት ዘለዎ ኮይኑ ይስማዓኒ ኣብ ትዊተር ብዙሕ ሓበሬታ ርየ ነይረ ግን ፋክቹዋሊ ንፁር ዝኾነ ሓበሬታ ክረክብ ስለዘይከኣልኩ ኣብዚ ከምፆ ኣይከኣልኩን ግን ቲዮሪ ናይ ራሻ ባፅዕ ተራእያ ወይ ነፋሪት ናይ ራሻ ወይ ካብ ወታደራዊ ሓይሊ ናይ ራሻ ኣብ ባፅዕሲ ተራእዩ ነይሩ ዝኾነ ዝብል ርየ ነይረ ግን still this is not confirmed ዘይኮነ ድማ speculation ከም ዘሎ ክሕብረኩም እየ ወይ ከዓ ከምዚ ፅንፅንታ ከም ዘሎ ግን ርግፀኛ ግን ኣይኮነን ምስኮነ ኣብ ግዜኡ ነምፆ ንእሽተይ ንስማዕዮ now we will go to ናይ መለስ ዜናዊ ኣጀንዳ ወይ ከዓ ስትራቴጂ ክንርኢና በዚ ከዛ ሕዚ ዝኾነ ሰብ ናይ ምክራይ መሰለ ኣለዎ ይብለካ ሕጊ ማለት እዩ ነቱ መከራይ ግን ሃግድዶ ይብል ብህምዚ ኣካርዮ ወይ ነገል ኣካርዮ ወይ ብህምዚ ኣካርዮ ሃግድዶ ኣይክእል ስለዚ እቲ ናይ ዓለም ሕጊ ድግፍን እዩ ትብሎ ወደብ ናይ ምጥቃም መሰል ኣብ ከምዚ ዝበለ እዩ የርካል ታኡ ብዝሓሸ እንዲኦም ኣብ እንካሃባል ተመሰረተ ኣብ ስምምዕነት ኣብ ክልቲኦም ሃገራት ብዝህሊ ምርድዳእ ብዝህሉ ሓበራዊ ረብሓ እዚኣ ተመሲ ስለዚ እቲ ዝበለዘ መንገዲ ብምርዳእ እንካን ሃባንካ ዘይኮነ እንካን ሃባንክ ትብል ትኽእል ኢኻ የስ ግን ብፍቓድ ብስምምዕ ብዲፕሎማሲ ጥራይ እምበር ብሓይሊ ኣይኮነን ኢሉ ናይ ሓይሊ ካላርስ እዩ ብሕጋዊ መንገዲ ኣብ ደገ ባሕሪ ክንረክብ ኢና ኢሎም እዛ ቲቪ ጎስጓስ ዝገብርዎ ዘሎ ኣም ሹር ነዚያ ክብሎም ኢሎም ኣይዓደምዎን ምናልባት ኣይምለስን እውን ይኸውን እዩ ግን እቲ ሓቂ እታ ክውንነት ሎጂክ እሳያ ክትከውን ትኽእል ሕጂ ናብ ኔክስት ቶፒክ ክንሓልፍ ኢና ከይነውሓና ናይ ሻዕብያ ተኮይኑ ባዕሉስ ክወድቕ ኣይከኣለን
يودق اللي تصبينا نبهل لنا نحر نسك ود كنصبس كم بيلنا الناس قدوي استمسوا كوي وصلوا سودوت يوداي بعتم زلوا كي مقتل دحرنا يوص ادم انداس حبي يمصلو ينبر له እዚቲ ንካድረታት ናይ ወያነ እቲ ፕላን ናቶም እዩ ዝነግሮም ዘሎ ኩሉ ሰብ ወፂኡ ክውዳእ ኢልኩምና ግን ዝውዳእ ሰብ ኣይረኣናን ብዙሕ ሰብ ይወፅእ ኣሎ ግን ኣይተወደአን ኢሎም እቲ ቀደም ዝነበሮም ኣጀንዳ እንታይ ከም ዝነበረ ካብ ኣፎም ንኽሰምዖ ኢለ ስለዚ ኣገይን ኩሉ ግዜ ክርዳእኩም ክኽእል ኣሎ እቲ ዕላማ እንታይ ከም ዝነበረ ምፍላጥን ምግንዛብን የድሊ ኔክስት ቶፒክ ናትና ናይ ነዊሕ እዋን ዲፕሎማት ወይ ከዓ ኣምባሳደር ናይ ኣሜሪካ ኣብ ኢትዮጵያ ዝነበረ ንመለስ ድማ ብቐጥታ ዝፈልጦ ንጉዳይ ባሕሪ ዝሃቦ ኢንተርቪው ኣሎ ብዝለንቀነ ብዙሕ እናተጨራረመ ይኸይድ ኣሎ ግን ካብቲ ተጨራሪሙ ዝወፅእ ዘሎ ንእሽተይ ኮንቴክስት ክንረክብ ፅቡቅ ዝኾነት ኢንተርቪው ኦሪጂናሊ ገለ ክፋሉ ክንሰሚዕና ሌትስ ጎ ፕሊዝ ላይ ግበሩ ሰፖርት ግበሩ the Horn of African region. So, as I said, as an accomplished and well-known diplomat, how do you characterize the current political situation in the Horn of Africa, particularly Eritrea, Ethiopia, Djibouti, and the two Sudans and so on? So قدامي تحط انت بلو مستقلو قرن افريقيا صبغ يركا تفلتا دخانكا خمون اثيوبيا اب لبي استقمطت هاجريا ان فاكت سبزي بمينستري حبريتان ኤርትራ ቢያማነ ገብረ መስቀል ብዙሕ ግዜ ዝንቀፍ ሰብ ገለ ካብቶም ንውግእ ናይ ዝምድና ኣብ መንጎ ኢትዮጵያን ኤርትራን ዝነበረ ንኽፈርስ ብዙሕ ዝሰርሕ ከም ዝነበረ ይጥቀስ ኣነ እኳ ብዙሕ ኣብ ትዊተር ስለዘይከታተሎም ዝነበርኩ ክሳብ ክንዱ ፈልጦም ነይረ ይብልኒ ግን ኣብ ክመላለሱ ዝራኸ ኮንቨርሴሽን ነይሩ ሶ እንታይ ይብለሎ እዚ ኣብ ቀርኒ ኣፍሪካ ዝኽየድ ዘሎ ጉዳይ ናይ ብፍላይ ብኢትዮጵያ ከመይ ትሪዮ ዝብል ሕቶ ኣለዎ እስከ ንስማዓዮ እንታይ ይብል ናይ ኣሜሪካ ዲፕሎማት ዝነበረ እዩ ናይ ሕጂ ዘለዉ እንታይ ከም ዝብሉ ዘለዉ ጽንሕልና ክንሪኦ ኢና Somaliland. Yeah, I characterize it as an absolute tragedy, maybe the greatest tragedy going on in the world today. Unfortunately, it's also an overlooked tragedy because, in my view, it's certainly not getting the type of attention, high-level attention it really deserves. And it's very solvable. So እንታይ ኢሉ ኣሎ ዓብይ ትራጀዲ ወይ ዓብይ ዘሕዝን ክስተት እዩ ልዕሊ ኩሉ ድማ ከምቲ ዝግባእ ኣቓልቦ ናይ ዓለም ይረክብ ዘይምህላው ኤግዛክትሊ ኣቓልቦ ስለ ዘይረክብ ዘሎ ብሕጓዝ ዝግበር ዘሎ ፕሮፓጋንዳ ዓለም ዲስትራክትድ ኣብ ትኾነሉ ግዜ እዩ ኣብ ቀርኒ ኣፍሪካ ኩሉ ግዜ ዓበይቲ ድራማቲክስ ጉምትታት ዝግበሩ ግን again ሓድሽ ነገር ኣይኮነን ንቐፅል ግን But again, unfortunately, when you look around the world, there are other crises going on which seem to grab all of the attention. So these are allowed to just go on, and I fear that some of them may go on until they absolutely burn out. Yeah, I see your point, sir, especially in the Sudan and in Somaliland, in Somalia, in South Sudan as well. But I wanted to bring you to take you to this hot topic, as you would expect. That seems to be making the rounds in Africa and in the diplomatic circle about Ethiopia's current questions or overture, I would say. And some people say it is ostensibly threatening rhetoric by the Ethiopian Prime Minister and higher officials regarding Ethiopia's need for access to the sea. In your expert analysis, sir, do you think the way the Ethiopian government is doing this thing timely? Is it tactful? Is it well thought of? Or just haphazard and probably even whimsical? So እንታይ ትብል ዘላ ትሕቶ ምስቲ ኩሉ ተመክሮናትካ ዘለካ ኣፍልጦ ናይቲ ዞባ ዘለካ ካይዳ ናይቲ ዲፕሎማሲ ኣፍልጦ ዘለካ እዚ ብመንገዲ ኢትዮጵያ ዝግበር ዘሎ ንሙሉ ኣፍሪካ መዛረቢ ኮይኑ ዘሎ ኣርእስቲ እሱ ድማ ቴማ ናይ ቀይሕ ባሕሪ ንብዙሓት ሃገራት ስግኣት ዝፈጠረ ኩነታት እዚ መንግስቲ ናይ ኢትዮጵያ ዝገብሮ ዘሎ ትክክለኛ ድዩ እቲ ግዜ ትክክለኛ ዝኸውን ድዩ ቅኑዕ ድዩ እንታይ ትብሎ ውፅኢታዊ ድዩ ብኸመይ ትገልፆ ዝብል ሎድድ ወይ ከዓ ብዙሕ ነጥብታት ዘለዋ ሕቶ ይሓቶ ኣሎ ስለዚ ንስማዓዮ እስከ How do you see this overture by Ethiopia? Let me put it this way. If I was in charge of the Ethiopian government, I would use different tactics to make the same points. I think that's very important. I'll tell you a short story, if I may. Yes. During the Ethio-Eritrean... So መጀመርያ እንታይ ኢልዎ ብሕፅር ዝበለ ክምልሰልኩም ቅድሚታና ታዛንቱ ምውሳዱ ማለት እዩ ኣነ ኣብ ሓላፍነት ናይ መንግስቲ ናይ ኢትዮጵያ እንተዝነብር ነይረ ብኻልእ መንገዲ መቐመጥ ኮነ እቲ ጠለባት ናተይ ስለዚ እቲ ዝብሎ ዘሎ ጌጋ ኣይኮነን እዩ ዝብል ዘሎ እቲ ኣገባብ ዝጥቀመሉ ዘሎ ጌጋ ይብሎ ኣሎ እስከ ንስማዕ እንታይ ማለት እዩ ሕጂ ሓንቲ ኣብ ታሪክ ዘጋጠመት ክስተት ክዛረብ እዩ ግን again ተጠንቂቕና ኢና ክንሰምዖ ዘለና እዚ እውን ከም ዓባይ ነጥቢ ኮይና ሼር ትግበር ኣላ ግን we have to be careful about that. War. When we came to the end of the war, I was ambassador and I had a long conversation one-on-one excuse me, with Prime Minister Meles.
Mhm. And I asked them, I said, okay, Ethiopian forces have broken through the Eritrean lines. The whole country is before you. Are you considering taking over either of the ports? He said it would be an incredibly stupid thing to do because the countryside is so rugged that even if we took over the ports, the Eritreans could go up in the mountains and they could shoot at any ships coming in. And what insurance company in the world would insure any of the ships coming in if So እንታይ ዝብል ዘሎ ድሕሪ ኩናት ናይ 98 ክሳብ 2000 ዝነበረ እቲ ሰራዊት ናይ ኢትዮጵያ ኣብ ሳልሳይ ወራሪ most probably ዝዛረብ ዘሎ ደፊኡ ናይ ኤርትራ ኣትዩሉ ኣብ ዝነበረ ነዊሕ ዝርርባት ወይ ኮንቨርሴሽንስ ምስ ፕራይም ሚኒስተር ሽዑ ዝነበረ መለስ ርክብ ጌርና ኣነ ድማ እንታይ ኢሉ ሓቲተ ዝብል ዘሎ ኣስዕሩላ እዛ ዘረባ ተሃገር ኩላ ቤትኩም ኣላ ኣብ ቅድሚኹም ኣለኹም ኣትዩኹም ኣለኹም ሕጂ ነቲ ወደብ ክትሕዙ ትደልዩ ዲኹም ወይ ከመይ እቲ መንገድኹም ዝበልኮ ወደብ መሓዝ ንሱ ዝበለ ዝትርጉመልኩም ዘለኹ ሓቅነቱ ግን ኣነ ዲስካስ ክንገብሮ ንኽእል ነድሓር እቲ ወደብ ክንሕዞ እዚ እቲ ኣዝዩ ሕማቕ ውሳነ ወደብ ናይ ኤርትራ መሓዝ ምክንያቱ እሳቶም ኣብቲ ከምቲ ቀደሞም ድሕሪ ዝኾነ ነቲ ሃገር ሒዝና ወይ ወደብ ሒዝና ኣብቲ ጎቦታት ክኸድዮም ክሃድምዮም ኣብቲ ጎቦታት ኮይኖም ድማ ዘዝ ዝመፀት መርከብ ካብ ማዕዶ በክ ከብልዋም እዮም ከቃፅልዋ እዮም ስለዚ ኣይና ኢንሹራንስ ካምፓንያ ናብ ወደብ ናይ ኢትዮጵያ ወይ ካብ ዝኾነ መርከብ ገዚናሲ ኣይና ኢንሹራንስ ካምፓንያ ኢንሹራንስ ክትበና ትኽእል ምክንያቱ ዕጡቓት ጉጅለ ተትኸይድ ዘላ መርከብ ካብ ኒው እናጠመቱ ከቃፅልዋ ዝኽእሉ ሲ ብኸመይ ኢና ክንሰርሓሉ ንኽእል ስለዚ it would be a stupid thing to do ነዚ ኣብ ደገ ባሕሪ ናይ ኤርትራ ብሓይሊ ክትወስድ ምፍታን ኣዝዩ ሓደገኛ ወይ ካብ ውፅኢት ዘይብሉ ስቱፒድ ዝኾነ ውሳነ ክኸውን ዝኽእል ኢሉኒ ይብል ኣሎ so ድሓን ንስማዕዮ እንታይ ናበይ ክኸይዱ ትዘረባ they would be endangered like that. And to me, that goes to the heart of the issue. Yes, Ethiopia is the largest landlocked country in the world. And of course, Ethiopia would like to have access to the sea. But there are much better ways to do it than to threaten the neighbors, because all the countries that have the ports also depend on the ports as economic activities. They want customers. So, you know, what is wrong with actually sitting down with all the possibilities and coming out? So እንታይ ዝብል ዘሎ ስለዚ እቲ ኣገባብ ኢትዮጵያ ወይ ዓባይ ሃገርያ ብዙሕ ህዝቢ ኣለዋ ኣብ ደገ ባሕሪ የድልያ እዩ ግን ኣብ ደገ ባሕሪ ክትረክብ ካልእ መንገድታት እዩ ዝሓሸ ካብ በዚ ሕጂ እቲ መንግስቲ ዝኽተሎ ዘሎ መፍርራህን ናይ ውግእ ዳንኬራን እዩ ዝብል ዘሎ ስለዚ ካልእ እቲ ኣብ ደገ ባሕሪ ዘለዎን ሃገራት ኩላተን እቲ ኣብ ደገ ባሕሪ ክሰርሕን ቁጠባዊ እቶት ከምፃለን ይደልየ ስለዚ ኤርትራ እንተኾነት እውን እቲ ኣብ ደገ ባሕሪ ናታ ንዝሰርሕ ኣካል ክትብን ኣታዊ ክትረኽበሉን ትደልያ ስለዚ ካልእ መንገዲ ብሰላማዊ መንገዲ ጌርካ ነቲ ኣፍ ደገ ባሕሪ ክትጥቀመሉ ትኽእል መንገዲ ኣሎ እዩ እዚ ሕጂ ዝብልዎ ዘለዎ ግን ንኩሉ ከዋፅእ ዘይክእል መንገዲ ምዃኑ ክገልፅ እዩ ዝፍትን ዘሎ ክንጥንቃዕ ክንከል ኣለና እዚኣቶም ኣብዚ እንታይ ይብሉ ብድሕሪት እንታይ ይብሉ ግን ኣብ ካልእ ትዊተር እውን 2-3 ግዜ እቲ ናይ ውግእ تهديد ناي برايم مينستر أبي بتدقاقامي جيجايو نتزوبا دما أبا حدقايو داق مقمت كقبرو لولو يبلالو حجي أمباسادر ناي أمريكا زنبري يمبر زولي كونا نبزوانزي مستمنقستي ركبي أبليني بلافتقد ميك أوريتي أسل زولو مبر أبز حجي زبلو زولو ناتي كم تحزاب زبلو مبر ناي منقست أكالا يكون كونجن كل جزي إيدا اللووم أفتي ستيت ديبارتمنت تشرح زنبرو كلهم زيهم كونسالتانتس كوينوم يم صرح حجي كونسالتانسي زبلو وقن أفتي إيد اللووميو ስለዚህ ተዘረባናቱስ ከነስማዩ ንሽይ ሽዑ አታ ኔክስት ክንሰግሪና out with some kind of an agreement that benefits you know everybody. I mean the Chinese love to use the term win-win and these port deals are absolutely you know a potential for win-win. Not long ago I visited one of the most fantastic ports I've ever seen in the country of Somaliland, you know, Berbera, and I know full well that the Somalilanders would be delighted to make some kind of a deal for use of their ports. So yes, Ethiopia has ended up being landlocked, and historians can go back and, you know, debate as to whether, you know, the whole Eritrean independence movement and, you know, did it make sense, et cetera, et cetera. But at the end of the day, it's not a good idea of geopolitics to threaten or even to try to take over ports militarily. Yeah, Mr. سنتاي زبل دلو حجي بزح مرجعتات كله خلي كالوت عدلات نابلات في سومالي لاند خيت كاب بربيرا وانت ودا بريانيري بزح عدلات كله خليو مودا تاجن تي ايرترا بتاريخ عمتاتنا شحات عمتات ديناميت عمتات تمليسكا زنت المبال انا ايرترا نصنت كونير ودا ينبرون مبال سكال زرباي كون زغل كاوز بلس كال منغدي كله متخالي اجين بنصور اثيوبيا تبلو زلا تي برايم مينستر زبلو زلو جيجايو كوغدي غبو كوناني غبو كبل كن سمعي لنا سلامتاي زدما ኢትዮጵያ እዚ ዲፕሎማት ናይ ኣሜሪካ
نزو كنتات زي إيد كم زلوهم بتدقاقامي زرق زلوي كنتاتيو جزيان ترغيبنا كمل ساكن فتنينا نشتي ممكن سمع هريا عبتنا امباسادرنا تي مايك هامرز بحالون إثيوبيا تي لابزوانزي. Ambassador, so you said you used the word threaten. So do you think, in your honest opinion, Ethiopia seems to, or the government seems to be actually sending some signals about threatening the neighbors? I mean, I had some questions, follow-up questions that I had regarding that. No, not at all. But as Okay. you and I both know, the media likes to be sensationalist. Yes. So, any leader in the world, in any country, can say anything at all, and we know that the media will put as much fire as possible into it. So That's true. I cannot imagine that Prime Minister Abiy meant to sound like he was being threatening. سنتاي تبل زلو بكابنات كاتموكرو غعز هيوت كابتن سماكا كل سي بتخكل بنصور وقك جمر خيليو وين هي وق مدب على كتبل تخل داي الوسي نو اي مثلا انا مغنياتو التميديا اي نتنغرات زغوها هروزو لمبر انس كاب ديفولت ابي اذا عينت وق خغبر زخيل يزبل امنات يبلين زبل ملتي زب زلو بتخكل كفيت كاطريق الله هاغن كابتن بروباغندا زغبر زلو زبرت بروباغندا زغبر زلو ابب عليو بافودي كم قبل دليو ويس بتكباركم يمدب زلو نغزيا نغتفو غدايو بتقين بتجن زيا غداي زيا نابتناي امريكا خي حسكي سغرنا خلنا نشتي مبرهي ابزيا انت فيديو رخيبه نيره من البات صبو غيرا مبرهي كوننا تخل بمسك نابكالي ارس مسكاري نزيا كبكمي بيكز نزيا صبو غيرو زغلص فيديو وتياني رابز كنا أبزلن كنك أريباني را give me a sec. Where is that video? Come. Okay, I couldn't find it. مسرغب كواخ قبل لكم كفتني نشته هجي نزيا اسكن اسمع عبد كراي زقات ما كنا تاتيو لسنا أخو زازح سرايت كم سمع أخو 8 مئة سرايت تقراي بدروني توقي بدروني توفي زول بقى مدمدم تالو زبزح 8 مئة ማለት ዝብድሮን ዝውቃዕ ግን ኣባይታን ሃለዎ ይኮነ ካሓደ ንሓደ ቦታ ክጓዓዝ ከሎ ኣብ ክትኩስ ከሎ ምስ ታንክ ተፀጊዑ ወይ ምስ ከበድቲ መሳርያት እዚ ኣብኡ ዝፈሰሰ ደም ከይሓፀብካ ከይሓስካ ከይደበስካ ሓፂን ኣስከሬን ኣሕዋትና ዳርጋ ሸጥዎ ከይተላዕለ ከሎ ሓፂን መፂን ክእረ ከሎ ዝሕዝነካ ማለት እዩ እዚ እዩ ትግራዋይ خفيل خستعلل زلو خفيلس كستنتن زداليو ማለት እና بتعمي زوجي نجارات تري مستناي حوي مسواتي انا اي الناس حلو بقى حويس دليتو بزع مدرس زدالي النار غير خيد بقى مسوات خفل لي خيد كحجزي لحجز ماكينه كبيل هيو نبرته غنزو ابلي عستي ابرش ذي ولا عزيستي سراويت عرمو وي ابو أحدو يلا ديكادرنا مالتينا أي كمالتي زي انتي بلا لو سمعكم مدو انت عينت زي كل دحر وق زقات أمي أنواتنا أب تقرأي أب توقنا إثيوبيا زنبري زقات أمي مالتيو نوع انتي بلا لو بتكونتات جينا سبريسا كي تقبرن خلون قال خي تقبرن خلون نزحت أو انتو كله أكيبهم كسرقوا جميرهم يزب لكم زلو It's crazy. تدقاقامي زي ما تقولنا زلو همزي. So أب وقع نير كانتنا يوقع حتين كمان نتترفنا يوقع زخون استغاث على حتى أنتي كمان تقدف زي كالسي نتكالك كسرق أي كل نيل كاخد حسب دي عصرت جزيب زعبا يرترخب تزاربو I think self check زد اليوم زلو عبرة سب كوينهم يسموني مغنياتو ريسا ناي سبات كي ترغبي كي تأكبي كي تقبر خلو نابند أب إيرتران تتمرسنا إيرترا درجش قدف حتى أنتي كسافي تأكيبي ولا زسرقاوني يلا الزجن إذا حتى أنت قلتيفو كم تسرقي زاربكم زلو እዩ ትግራዋይ خفيل خستعلل زلو خفيلس كستنتن زداليو ማለት እና بتعمي زوجي نجارات تري مستناي حوي مسواتي انا اي الناس حلو بقى حويس دليتو بزع مدرس زدالي النار غير خيد بقى مسوات خفل لي خيد كحجزي لحجز ماكينه كبيل هيو نبرته غنزو صلاتي حصين زودأ كنوريوم نتم كالأتون تمرمرتون مصيوم كندز أكل بتجراي أو نشتي عد كندز أكل مسواتن كندز أكل وقت خايدو إيلو ك نعلمون اسم جاوح أبايتا وريد كأخذ جاوح لعليكم أبايتا ويوم
ودقنا نمصيهم سريعمس كم زاله عنوت يوم بصحهم نايلو نولد ولد زحلف تاريخي زيهم قن تايتكبر بتعمل تزحم من بارتي يوزولك تخلينا بوليتيكا سوتري واللهم even evidence وي كان مرغاغص كخون زغبو دوكيمنت ون انت خونه تسريقو خمز خده ناب زخونه كم زي بصح يزنغر زلو سلازي again تناي سركي نغرات بتدغاغامي كملالس نسمعون انريون علنا ግን ኣብ ካልእ ኮሜንት ካቱ ይክልኒ ሕጂ ብዛዕባ እዚኣ ገይሮማ ዝፀንሑ ናብታ ኔክስት ቶፒክ ክሓልፍ እየ ናብኣ ቅድሚ ምስጋረይ ነዚኣ ከሪአኩም ክፍትን እየ ክሳብ ክንደይ ነገራት ከም ዘሎ ግን ምስትውዓል ከድልየና እዩ ኣብዚ እዋን እዚ እዚኣ ጥራይ ክብለኩም ዘለኣነ so let's have a look into what's happening in Addis Ababa right now so US special envoy ዝበሃል እዚ ናይ ማይክ ሃመር ዝበሃል ናብ ኢትዮጵያ ኣትዩ ምስ ኣምባሳደር ናቶምን ምስቲ ሂማን ራይትስ ተርዲኹን ኣለኹም ዝትሪኡ ኣለኹም ኢትዮጵያን ሂማን ራይትስ ካውንስል ዝበሃል ኣብ ምስኡ ተራኺቡሎ ይብለና ኣሎ ብተደጋጋሚ እዛ ሂማን ራይትስ ካውንስል ትበሃል ዘረባ ድማ ንኻልእ መበገሲ ጠንቂ ምዃና ኣብ ተደጋጋሚ ኣሜሪካውያን ኪላታት ኤክስ ዲፕሎማት ዝነበሩ ዝነገሩና እዩ ስለዚ እንታይ ይብላ ኣሎ ኣብቲ ናይ ኢትዮጵያ ሂማን ራይትስ ካውንስል ምስኡ ይራኸብ ከም ዘለዎን focus ናቱ ድማ discussion on the rights ሰብኣዊ መሰላት ኣብ ኢትዮጵያ ንምኽባርን ኣብቲ ኮንፍሊክትስ ኣብ ኦሮሞን ኣብ ኣምሓራን ዘሎ እዚ ሕጂ ንባዕላ ክልቲኦም ነቲ ኣብ ኣምሓራን ኣብ ኦሮሞን ዘሎ ብማዕረግ ገይሩ ክገልፆ ከሎ ዘሕዝን እዩ ይብሉ ነይሮም እቶም ኣምሓሮ ምክንያቱ ኣብ ኢትዮጵያ ዲቕ ዝበለ ውግይ ዘሎ ኣብ ኦሮሞ ግን ሕልፍ ሕልፍ ኢልካ ዝግበር ዘሎ እዩ ስለዚ ነቲ ናይ ጉዳይ ናይ ኣምሓራ ዓብይሎም ድምፂ ክብዎ ከም ዘይደልዩ ዘለውን also need for transitional justice and credible inclusive national dialogue ስለዚ ከምኡ ድማ ፍትሕነቶም ገበን ዝተፈፀመሎም ካብ ቀፂልና ድማ ንኩሉ ዘማእከለ ዲስካሽንስ ወይ ከዓ ዘተ ክጅምር ኣለዎ ይብላ ኣሎ እዚ ከዓ ብዙሕ ተቐባልነት ኣይረኸበን ኢንፋክት እዚኣ ነዚያ ስእሊ ጥራይ ግን ኣይኮነን ዘዛርብ ዘሎ ብዙሕ ኣብቲ ትዊተር ኣብቲ ኤክስ ፖስት ምስ ኮነ እዚ ስእሊ ብምቕፃል እንታይ ኣጋጢሙ ነይሩ أقدم أبيلون قد مخندي معلتي أوكي أبزي رأيو قد مخندي معلتي نجيركم نيرا أبزي أب US Embassy أب أديس أبا انتاي بوست جيرير مسلاكم أمزي حلفه بأورومو بزعبات زبوة سيرفيسز قال خزارب كله نزاك كتمانا أديس أبا فين يلو تقيسوانيرو زا فين تبلك ألغن كساب كندي قبرا ملس كمز فترات ويكا اتز بكساب كندي سنسيتيف كمزولو نخد فلتو أبزا فيديو نتحت جيتاي نتكومنت كاريكم كفتنه ኣብዚ ኮሜንተሪኹም በተደጋጋሚ እዚ ዝግበር ዘሎ ሕማቕ ምዃኑ ኩሉ እዚ ዝግበር ዘሎ ምስ ኦሮሞ ወጊንካን ኢትዮጵያ ምጥቃዕ ምዃኑ ፊንፊነ ዝበሃል ቃል ነቲ ኢትዮጵያ ነቲ ኣዲስ ኣበባ ተእንኮት ብሄራት ብሓደ ዝነበረላ ከተማ እዚ ድማ ነቲ ናይ ኦሮሞ ኣጀንዳ ናቶም ንምግባር ዝገብርዎ ዘሎ ዘተባብዕ እዩ ብምባል ብተሪር ተቃውሞ ገይሮምሉ ብዙሕ ኮሜንት ዝተጻሒፈላ ኣሎ እቲ ኮሜንት ኩሉ ክንሪኦ ንኽእል ኢና ግን again ኣብዞም ፊንፊነ is just an alternative name for Addis Ababa. When you choose to use Finfine, it's a political statement that it only belongs to Oromos. ስለዚህ ነቲ ዘሎ ኩነታት መጓሃሪ ነዚ ይቕረታነክ ሓቲ ድማ ብተደጋጋሚ ሕቶ ቀሪብሉ እቲ ኤምባሲ ዝኾነ መልሲ ክብ ኣይካለን ይቕረታ ክብል ኣይካለን ከምኡ ድማ ኣብዚ ረእይዎ finally the mask came off እቲ ዓቢጥኩሞ ዝነበርኩም ኣጀንዳ ባዕሉ በለኹ ኢሉ ወፂኡ ብምባል እቲ ኩሉ ዝግበር ዘሎ ኣብ ኣምሓራ ዝግበር ዘሎ ኣብ ካልእ ቦታታት ዝግበር ዘሎ ውራይልኩም ተጣቕዕሉን ትግፍዎ ከም ዘለኹም ዝገልጽ እዩ thank you for your inclusive and providing blah blah okay ኣብዚ ቆረብትለይ ጽቡቕ ምስሊ where is Finfine did you again ትሪእዎ ኣለኹም ብተደጋጋሚ ብዙሕ ኔጌቲቭ ዝኾነ where is this ብዙሕ ኔጌቲቭ ዳርጋ ሓደ 500 ዝኸውን ኔጌቲቭ ፊድባክ ኣለዎ እዚ ከዓ ተሪር ግብረ መልሲ እዩ ዘርኢ ሕጂ أبزي أسكنيشتين نسمع أبتاني سياس رباق المسكارنا اتفتاوينا السنحة أبي أحمدن مع كنزينا الميادين وزبي بزعبا بحر ودبن إيرترا بستفل عليه خرنع نمنتام دبو الله ودي قومنا دوبلكا حز ودحا بوي بزعبا بحري نابي فرنسا مخيرات النيزم لحدا قد يحيزو أب حدا بوتامس حدا سبتراخيبو نيرو توتت الخامس تباه لزا زدلي واصوتا ختم معراري لهم معرب كل صحف تخدالو ولو نيروم ادان لي مولو دما كاي مخرن كاي مرمرن كابينين ميديان دوبا بيلولم امانوني
لعلتهم كابينة بزعباتها قداي شعبية قل خبل مخانو قميتهم مونيرهم سلازد ما يبوغان إيرتراز وهابو ملسي كاب كلتا مسمر زي بزحك خون استمرته سلازد قدامي مينيستر اتها بزعبا بحرز تزاربا كمتان الميادين صحيفهم ذهبوا وامو اتغازيت انيا زنببا ابيد ما مسنببا يخسر حلا جنبيرون بر مسر حلا يكون نامبيبوا بومو دمايوم اليت اثيوبيا قال يوم كعريوا قال يوم ولا فكرتنا الصلحنتا قلبتا زفتحا اف1 مدر بيسينو ملا افصم دنبربر تصميدهم زلو ولا مسمك كتلو زي تماخرلا ازمو لغه فيديو تملكت عسب ብዙሕ ነገር ኩነታት እቲ ጽቡቅ ጌር ገሊጽዎ ነይሩ ብጽፉፍ ከም ዘይተገልጸ እቲ ዝሓለፈ ዲፕሎማት ናይ ኣሜሪካ እውን ገሊጽዎ ነይሩ እቲ ኮሚኒኬሽን ኣቢይ ኣሕመድ ዝተኸተሎ ኣወል ጥራይ ስለ ዝበለ ዘይኮነሲ እቲ ዲፕሎማት እውን ኢልዎ ነይሩ ሓደገኛ ዝነበረ ኣብዚኣ ሓንቲ ቪድዮ እያ ካብዞም ትግራይ ሊበርቲ ሜድያ ዝበሃል እያ ወፂኣ ዘላ ስምዕዋ እንታይ እያ ትብል ስምዕዋ ሕጂ leaders of the Wayane. And for them to come and brag about their heroic achievements in the struggle of Eritrea is a joke in my opinion. እንታይ ዝብል ዘሎ ፕሬዚደንት ኢሳያስ ኣብዚ መሲልኩም እንታይ ሕቶሲ ኣብቲ ታሪክ ናይ ሰውራ ናይ ህዝቢ ኤርትራሲ መራሕቲ ናይ ወያኔ ዓብ ኣበርክቶ ከም ዝገበሮም ነቲ ቃልሲ ድማ ወሳኒ ነጥቢ ከም ዝነበሮም ኣብ ዝዛረብሉ ዝነበረ ግዜ ኣይትን 2018 ድሕሪኡ ዝነበረ ብዙሕ ኢንተርቪው ዝገብርሉ ዝነበረ እዩ ነዚ ድማ ተዛረባ ንኩልና ከም ዝሕማና ዘሎ ንዝክር ሓንሳብ ስርዒት ፈንቅል በዓልና ኢና ሰሪሕና ሓንሳብ እናደውዝ በዓልና ኢና ሴርና ሓንሳብ ኩሉ ንሕና ኢና ጌርና ክብሉ ከለዉ ነቶም ኣብኡ ዝነበሩ ተቃለስቲ ነቲ ሰውራ ናይ ኤርትራ ዝመርሑ ዝነበሩ እንታይ ክስምዖም ከም ዝኽእል ምግማቱ ኣሸጋሪ ኣይኮነን ብዛዕባ እዚኣ ክዛረብ ከሎ እዚኣቶም ብዛዕባ ታሪክ ናይ ሰውራናትና ክዛረቡ ከለዉ ሲ ፅንፅዋይ ወይ ከዓ ከም ዝዋዛ ጥራይ የድርዩ ኣነ ምክንያቱ ሕጂ እንታይ ይብሎም ከምኡ ዝብሉ ዝነበሩ እዮም ሕጂ ከግርዑ ዝፍትኑ ዘለዉ ስምዑ ሕጂ እንታይ ይብሎም And many would blame us of creating this monster. ብዙሓት ሰባት ድማ ንዓናዮም ዝነቕፉና ነዚ ሞንስተር ዝብሎ ዘሎ ነዚ ጋኔን ዝኾነ ስርዓት ናይ ህወሓት ይዛረብ ዘሎ ነዚ ጋኔን ዝኾነ ሓይሊ ብምዕባልና ብዙሓት ንዓና ይነቕፉና እዮም ይብላ ኣሎ ንቐጥል I have many Amhara friends who have been saying, well, you created this monster. I remember one prominent Amhara blaming me for saying, why did you have to bring this monkey to this throne? This throne was supposed to be for lions in his own mind. እዚኣ ዘረባ ንብዙሕ ሰብ ከተጉርዕ ከም ትኽእል ርግፀኛ እየ ሶ ብዙሓት ኣምሓራ ኣነ ዝፈልጦም ከምኡ ንዕሩኽተይ ብተደጋጋሚ ከም ዝበሉውን ኢሉ እንታይ ይብላ ኣሎ ንስኻትኩም ኢኹም ነዚ ሞንስተር ወይ ከዓ ነዚ ጋኔን ስርዓት እዚ ዘቆምኩምልና ንስኹም ኢኹም ካልኦት ድማ ሓደ ብፍሉይ ዝበለኒ ክነግረኩም እንተኮይነ ድማ ስለምንታይ ኢኹም እዚኣ ክጥቀመላ እሱ ስለተጠቀመላ ተኻል ስለምንታይ ኢኹም ነዞም ኣህባይ ኣምፂኹም ኣብ ኣዲስ ኣበባ ኮፍ ኣቢልኩምልና እንተወሓደሲ እዚ ቦታ እዚ ኣንበሳ ይኮኑ ዝግባእ ኣንበሳ ዘይተምፅልና ኣህባይ ኣምፂኹም ኣብዚ ቦታ እዚ ኮፍ ኣቢልኩምልና ብምባል ዝዛረብ ዘሎ እጂ ሪኣክሽን ናታቶም ክንሰምዓልና እሳሱ ዝበላ ዘይኮነሲ እቲ ብታሕቲ ዘሎ ሰብኣይ I think ጎፉ ገለይ ዝበሃል ንሱ ዝብላ ክግረም እዮም ከምፃልኩም እየ Why did you have to bring this monkey to this throne? This throne was supposed to be for lions in his own mind. እዚ ሰብ እዚ ጥዕና ዘለዎ ሰብ ኣይኮነን ብሓቂ ክትሪኦ ከለካ ቁሩብ ናይ ኣእምሮ ምዝንባል ዘለዎ ኣብዚ ሓሊፍና ንረኣዮ ሕጂ እዞም ድሕሪ ነዊሕ ምስ ተዛረቡ ዝግበር استراتيجيوي عدل كده يغنيلي حدا ሕጂ ስምዕዎ ንስት እቲ ላዕሊ ዘሎ ጥዑም መዝገቦ ዝበሃል ብዙሕ ታሪክ ከም ዝሰርሑ ነቲ ህዝባዊ ግንባር ንሳቶም ከም ዘጥሓንዎ ገለ መለ ይዛረብ ነይሩ እጂ ምዝማዕ ናይ ታሪክ ስለ ዝኾነ ኣብዚ ከቃሉ ሓይደልን እየ ታሪክና ኣይጠፋእናን እዩ ሕጂ ንስማዓዮ እዚ ሓደ እቲ ትክክለኛ ዘረባ ዝዛረብ ስምዕዎ ሕጂ حدا መቸም ፆታ ጥዑም እንድዩ ብግዜ ደርጊ ደቂ ቀቲሉላ ደርጊ ሓንቲ ሰበይቲ እዚ ሓዚናቶም ሰባት ኣይ ደርጊ ደቂ ቀቲሉልኪ ኢሎም ደግ አረገኝ ምክንያቱስ ለሱ የሚቃወም ልጆች አልወለድኩም ይላል እዚ ከዓ ኢሳያስ ማንኪ ዞሎም ደግ አደረገ አበጀ ወይ እዚኣቶም ዝሕዝኑ ማዓንጣኻ ዝቆርፁ ህዝቢ ኤርትራን ሻዕብያን ፈልዮም ምርኣይ ዝኣበዮም ፀማማት እዮም መራሕትና ካሊእ የብለይ ህዝቢ ኤርትራ ሓውና እዩ ወይ ህዝቢ ኤርትራን ሻዕብያን ፈልይኩም ክትሪኡ ዘይከኣልኩም ደናቁር ኣብዚ ኩሉ ውድቀት ወዲቕኩምና ዘለኻትኩም ንስኻትኩም ኢኹም ሻዕብያ ካሊእ እዩ ኢሳያስ ካሊእ ህዝቢ ኤርትራ ካሊእ እዚ እኳ ፈላሊኹም ምርኣይ ኣብይኩም تحزنوا مانكيس he is absolutely right
نسخاتكم 500 وياني خند حدا إساياس أي همكم because you are monkeys. I fully agree with Isaias. You are monkeys. هزول كزودكم ما أحواتنا أيام الناتو هلا يوزخلوا كت تزاري من عمل حسنا شغل ساعة زوكل أتون سواتي نابلنا تزاري من سمع الناس إنا أتنكرنا سمع الناس إنا هذا مانكي لكم الله على الجوي كان مانكي وإنه تحت حساهم صاروا لحزن يبتعمل ما عند أخذ قرص إيدي أنا كان مخصص لي ما عند أي حاجة بزخنا تعتذري ما عند أخذ حريو النار أيو الناس سمعوا خمسة الكايو جنا برهان تلو جميرو هندي عنك فاتي فوق كم نوري خلينا في كي يحلف زدور وانجلات النار أيو الساعة ممكن حنجرهم حازيلهم بدخلوا نايبات سببتو خينا بتي تزربا سمعكم اللهم كل تزبلو زلو حرق عنو نمقلاس إمبر جيجننات نايز بيرترا نمقلاس أيكونن بتتقاقامي نتحوحات مسزبي كحافون كتأمروا نافتونو خلو نتهقداف جن كافزبك في اللي وي شعبيا كافزبك في اللي مزدلي شعبيا مالتكو تغال صبو غير كان تفليت كا حزب مالتكوي شعبيا يلكم كتقلصوا خلوهم نتودب اوريد حزبيهم تبلو زلهم شعب كافزبل قانقاني عرب زمسيب سلازي اتقال نبعالهم سكم تتقبلوا خلو شعبيا كتبلو خلوهم شعبيا مالت حزب مالتي سلاز وايد ما حزبي نعوز حق زلو بتناتكم بروباغندا قال دما اتتقبروا زنبركم بوليتيكا وسرارها بفلاي نتحزبي كله كمتي اقدم امتي لكم صنعكو بب حدا كنوصينا تحزبي شعوت هاجر بينام صرفت كنوزينا تبلو زنبركم اجندا اي صرحن اتي سو نعون مسلات تخطلكم عصوا الجداب لعلتي إرتراون نتهزبي قتيلك عندنا تهزبي هاري مقندنا تهزبي أدميو مليسو كم زحن حنجرو سلازي كابو دما بس زي أوش تجبركم مقهون كله أبدأ زجبر زولناتكم أجندا دما نسمع حج هاونا ناتنايل اسم الله بزعو جزي تخكلنيا تقراواي كم تخكلنيا تقراواي دما أكت جبر حزب فقر كله ولا كبهال كله دما زخبرك كم زخون مسكبر زلوي حج اسمعوا حنت فيديو متينيرو دا المات مصاي شعبيا أبكينا تعويتو أي فلتني يقولون الله رأيهم زيهم كان عدك مرحم زحسو زلو صراحة إرترا منجس شعبيا تاريخ فتشي ما يفلتني سعري فلتني من قبلت أني أقدمه مرحتنا هي واحد لك مرحتنا هي واحد زبلوه من يوم تدقمو حجي بعلي يوم تسألنا له اسم الله شانو كوير أخوان أبزناتو شير سلز قبرو لي سلطان كحزو حسب الله بدم تقراوي بدم تقراوي نيرو أو إرترا سلطان كغيرو زحسبو نيرم لو مدما مس دكتور أبي خوينا كنسرحينا قبل له مس دكتور أبي خوينا كنسرح نحر خوينا قل دكتور أبي زولنا يقسم مع له تدفرتهم كام عاتي أب 4 تخون جزا تعاتي خاص دكتور أبي بريكونديشن أميت كاسياي كتب واقع لي تزحزنا النجر جن شعبياسي أبكينا تعويتو عيفل تنين إلنا زعركنا زي دم حرنياسي انتايز بهالحال زعينتي مثلا سمعوا كيلومتر بدي حس كل توزي بلي بتحادى إشياء كي كوري نكون أتينا حرايلو بتحادى غاهي وتم كي تفو 4 كيلومتر 3 كيلومتر كلهم قلعت فيهم بعد رمضان أولياء بعد حليباي زون كلهم قلعت فيهم الحد وقوبة خوينهم 3 كيلومتر وتبلك اللهم ودري قمتي كي تملسنا بلت فيهم بقى زي دوكومنت اللي مستقارت وحن جوزر بحوي مسحاق زغونه كونات كايدا شعب تعودنا قالت لك مسحاق قلعوا كابينت رخي وردوا دفاع خيط حازتهم استراتيجي خيط حازتهم بوتا خيط حازتهم بقى فدرال مساعته تتحقي وادي حلو تاتو قلعوا مستحسوا قاتشو ايناتنا زحت فرينيو بتعمي حجي خاص بعل رمضان أولياء بعل حليبايسي كناتكم ورحوا جزم مسرق زلمودو منزرنا نقلنا زي سنة مقبرة وسرح زلمودو الحارب كان مبلع زلمودو زي بس انت يومكم مرة والحانتي قولوا عقد انت نقرأك صباح نقوزي تصحيف تدريسو أيوداني بيوتو يا تمساسالك ቋንቋና ንሰመፀኒና ንምንታይ እዮም ጻልኩም ኣለው ማይነው ከምዚ ክትሰምዑ ከምዚ ትደልዩ ግን these are the ideology ትውግ ከም ቀደም ከይመስለኩም ትውግ ናይ ቀደም ኣብ ድፋዕ ከይትካ ጥራይ ነይሩ ሎሚ ትውግ ኣብ ሶሻል ሚድያ እዩ ዘሎ ትዛዕበየ ውግ እሱ ኸ እንታይ እዩ እቲ ናራቲቭ ወይ ከዓ እቲ ሰብሲ እንታይ ይሰምዕ ንሰብ ፕሮፓጋንዳ ኣሜሪካ ትጥቀመሉ ዘለና ማየት ዓመት ኣስርሒዋ ዘሎ ስለምንታይ እዩ ሓሶት ምዃኑ ይፈልጡ እዮም ግን ከም ሰሪሕካ ይፈልጥዎ እዮም
ترديهم لهم نحن حجر كقاصل واخد اللي يخلو هيومن رايتس واتش خمسة ليلام زان تاي صحفو اب تي في متي زراب قال ملا دحريو بومبي قبروا مخنياتو كم كونسل زلو ازياتهم دما مبقسناتاتهم مسارحناتاتهم سلو زخونو سمعوا زبلو زلو نير تراس بدلخ كاسات خليخه بوتادراو حيلن كاسات خليخه مخنياتو وتادراو حيلن انا ايرترا ابت زنكر كنتاتون سرفايفز قبر زلو نتهاجر او حيس زلوني سلازي حدا سب كم زفشله ايديولوجيكالي بوليتيكالي كم زفشله سلمتاي بخميت فالمسلكا اب مريز زلو كوننت كنصق تفتينو اب تግራይ يومسي كلتا جنبارا تواغيوم نيرو مني تسعيرو مني تماريخو مني وديو مني دي تسعري I don't know نمن يومكم منو زفتنو زلو كندي غزيخا كتسعر كندي غزيخا خبر انت تا ايديولوجينات كان يشتي نسمعمو دحريو ابتمناي كندنا ايرتراويان الى زغربكو خنسغرينا يا خلنا كمان اي ثينك كابزن العلي مسمع هاي اليومني ونياتو تمساسالي زانتايهم كدغاغمو حنت جن اللاتو حنت لاتو አዲስ አበባ ነው ኩዕሉኻ ከሎ ሓላፊና በይ ከም ዝጠፈ ይብዙ ሽሙ ይፈልጦን ብጉባ አኼባ ገይሮም ከማንሲ ነዚ ስትራቴጂ ነዚ ኩናት ንሕና ኢና ክንመርሓኩም ኢሎም ከማን ይላለዩም ሕጂ ዞም ሰራቅትን ቋንቋ ገለ መለስ እዚኦም እዮም ኩናት ክመርሑ ሕጂ ኢሳያስ ዝብል ዘሎ ኢሳያስ ከሳልሳይ ወራሪ ኢና ኢና ዓሰብ ገዲፍዋ ጃኬቱ ሒዙ ንስዑድያ ይነቕዩ ንሳሌሕ ዑስማን ንሃይለ ሳሙኤል ውፁ ኢሉ ሕጂ እዚኦም እዮም ስክፍታና ንዓና በቃ በሓሳብ ይኹን ብኹናት ይኹን ተዓዊት ይፈልጥ ሓሳብ ይኹን መሪሕነት ይወሳን ኢሳያስ ከዓ በቃ በሓሳብ ይኹን ብኹናት ይኹን ተዓዊት ይፈልጥ ስግኣትና ካዚ so كم تريواد لهم تزربا حمزي اسكدغما بتخوي نبتي إسياس أفكارنا أفريقيا تمراحلاتهم لكم تنهيكو حمشت ميتي مراحتنا هو حتى شافشيفكم كند سياسة يتمسون يوم بالنيرو إسياس الأيو فتوى عن النوح ونانس أريان يرى ستيل أبوليتيكاوي بزوح نجار كغير كم زلي فلته بعد أبتي متكلناتو أمينو زك ألس بزوح جزيد ما نخيسو سلازخ يتنسوز مرحو ودب تعواتو قين له زي فتوى سلايو أدنكو أيتدنكو this is a reality fact easy even نزي أمريكا ملو أبغون هو حتى أجوهم نابلو زتاكو على زنبرو ونكو أبرئينو ميم من يابزوان زفعفحتي وزلو even أبون ريوا كم يبغى تكون تبصيله نتكون نتقبل كان تخيل كاترايخا وزي توسرح كسرت غير let's stop here نرينا مكومات نطنا بحليو سلك رمات عشاسي بسلو بقى كيف لدى من كل خبرش سموز بلدى مش عمي بالو هنا مولنا أوين لدى كمان تطينا مش عمي بحو هنا مولنا جاسا لبيا أبزي الله جتعم موداتا كل جزء بتعم كي ناي موداتا كي راهم كي تخدو بتصبق كودس لازدلي جت صبق زخنا ديسكاشنس ناي دك هاجر نسمع تفعلي مدوات قدمي مجماري أب ستيت ميديا زلا زي فيديو زيا ستيت ميديا زقبرو زلو سرح نتزبيع بحدا مدرخ المفتار بتعم زقدشي بليز كيتكم لايك اند فولو قبروهم قبرو زناكم كاتاتلو زنيهما رجزنيا صبق ما يهن مين مباحل سيفل ديسكورس جوا مباحل دهنولو جوا زيتا خمزلو نعا أي تراتر اوكي بتعمل صبو لومي ابن غبرو بزح غزي كنز عينت تاع امونغو اب كلت تفنالي بوليتيكاوي اتام تنصون كسبات محنصا كتمص خلخا ابز ميدياتات تسبت زغبر انتايو كتوح تغبر زي اي حاجه صلاميا زتشحتي شدشي كتباهل مو كنز رسم كتعن حد غزي باسني زصبع كن ابز وان زي دارغانت مدرخ مسغرو زلنا كوني زرعني مخنياتو قدامنا تحدثوا تهاجر مستهلو تهاجر كم هاجر مستقصلنا بوليتيكاوي يمكن زغد قطعت كان كنقبر وكنقبرلو نخيل مدرخات كنفطر نخيل حجي قنتي كمي غير صنحه حباب ወይ ካል صنحه ዓመታት እናጽወካ እቲ ዘሎ ዝተፈላለዩ ፖለቲካዊ ሪቶታት ካና خبرካ ናብቲ ዝሓሸ ሃገራዊ ረብሓን ቀጻልነትን ወይ ሃገራዊ ረብሓን ቀጻልነትን ዘውሕስ ኩነታት ወይ ኩነት ተሰግር ዝብል ምደሳሲ ምናልባት ናይ ሎሚ መደብና ኣብ ክልተ ምድብ መድብ ያለኹ ወይ ኣብ ክልተ ካቴጎሪ መቕል ያለኹ ንሱ ድማ እቲ ቀዳማይ ፍጣር ወይ ኩን ምግባር ምናልባት ኣብዚ ሃገራዊ ሓበራዊ ባህጊ ኣተኪረ ኤርትራ ብዛዕባ ፖለቲካዊ ስርዓት ኣብ ኤርትራ ዘሎ ፖለቲካዊ ስርዓት ምልክቱ ዝተፈላለዩ ኣራያታትን ጣዕምታትን እኳ እንተሃለወ ከመይ ጌርና ኢና ናብ ነዚ ሃገራዊ ነዚ ዝተፈላለዩ ጣዕምታት ወይ ከዓ ኣራያታት ናብ ሓበራዊ ሃገራዊ ረብሓታት ከገልግል ዝኽእል ክንገል ወይ
ምግልጋል ሓበራዊ ሃገራዊ ረብሓታት ከነውፍሮ ንኽእል ወይ ከነሰልፎ ኣገደስቲ ሕቶታት ናይ ኣገደስቲ ሰባት እዮም ንስማዕ ሕጂ ንኽእል ዝብል ካብኡ ክንጅምር ምናልባት ስሌማን ቪድዮ ኦኬ ስሌማን ብዙሕ ግዜ ኣብዚ ገዛ ስለተቐርብ ካብ ዝቐረባ ግዜ ናብዚ ገዛ ክመፅእ ዝፀንሐ ዝጀመረ ጋሻ ክንጅምር ኤልያስ ኣማረ ከመይ ጌርና ኢና ነዚ ሓበራዊ ነዚ ዝተፈላለዩ ኣረኣያታት ኣብ ሓበራዊ ሃገራዊ ረብሓታት ከነሰልፎ ንኽእል ወይ ንሓበራዊ ሃገራዊ ረብሓታት ከገልግል ክንገብሮ ንኽእል ዝተፈላለዩ ፖለቲካዊ ጣዕምታት ዘሎ ኤልያስ እቲ ጋሻ ክጅምር ኢልኩም ቅድም ሕራይ እቲ ቀንዲ ተኻላይ ክፋል ናይ ዘተና ሕጂ ብመንፅር ረብሓታትን ስግኣታትን ናይ ሃገር ኢኻ ዘለና ኣብ ክልቲኡ ፍልልይ ዘለና ይመስለኒ ማለት ሓበራዊ ዝጠምረና ሓሳባት ኣሎ ነዛ ሓንቲ ዘላትና ሃገር ብገዚፍ መስዋእቲ ናፅነታ ዘረጋገፀት ብከቢድ ሓርጎስ በፂም ሓልፍ ዝፀናሕና ነቲ ልኡላውነትና ንምዕቃብ ረብሓ ሃገር ከመይ ጌርና ንዕዝዝ ስግኣታትና ሃገርና ኤርትራ ከመይ ጌርና ንንኪ ኣብ ዝብል ሲ ኣነ ርግፀኛ እየ ምስ ሓወይ ሱሌማን ዝፈላለየ የብልና ክልቴና ሲ ረብሓ ሃገር ክንዕዝዝ ረብሓ ሃገር ከንቀድም ነቲ ሃገርና ዝመፃ ተፃብኦታትን ስግኣታትን ከዓ ከመይ ጌርና ነኪና እታ ንምህጋ ዲሞክራሲያዊት ፍትሓዊት ስልጥንቲ ምዕብል ኤርትራ ንቅድሚት ንወንጭፍ ኣብኡ ሲ ሓበራዊ መረዳእታት ዘለና መስለኒ ሪዞይ እቲ ምናልባት ሽግር ኮይኑ ዝፅንሐ ዶ ንብሎ ዝሓለፍናዮ መድረክ ፎልስ ዳይኮቶሚ ናይ ተቃውሞ ደገፍቲ ገለ ዝብል ኣብ ሃገር መፂካ ሲ ተቃውሞ ደጋፋይ ዝበሃል የለን ኩልና ደገፍቲ ናይ ሃገርና ኢና ካብኡ ዝቕፅል ከዓ ብዙሕነት ናይ ኣረኣእያ ፈላላይ ክህልወና ማለት ብዙሕነት ናይ ኣረኣእያ ከም ቅቡል ወሲድና ተፈላለየ ረኣያ ክህልወና ርሑብ ወይ ፍቅድ ወይ ድማ ዌልካም ድዩ ኢልና ንረዳዳእ መስለኒ እዚ ትስልጡን ፖለቲካዊ ባህሊ እዩ ኣብዚ ዝፈላለዩ ክህሉ ኣይክእልን እዩ ምናልባት እቲ ኢማጂነሪ መጋርጃ ዶ ክንብሎም ምንዳቕ ከማን ብዙሕ ከይነትረራ መጋርጃ እንተበልና ሓይሽ እቲ መጋርጃ ግልህ ኣቢልና ኣብ ሓደ መድረክ ከምዚ ኢልና ይህን ክበሃል ከለና ካብዚ ዝዓቢ እንታይ ቁም ነገር ኣለዎ እዚስ ቀዲምና እውን ክንገብሮ ዝግባአና ዝነበረ እዩ ባህላ እያ towards that ከዓ ናብኡ ዝያዳ ኸነ ንቅድሚት ክንስጉም እዚ ሓበራዊ ዘተ ናይ ምብህሃል ናይ ይህን ሲ ናይ ልዝብ ክንኩስኩሶ ኣለና ነርቸር ክንገብሮ ኣለና ኣብዚ ከዓ ክልቴና ዝተፈላለዩ ነጥብታት የብልናን መስለኒ እዚ በቲ ፖዚቲቭ ዝያዳ ጀሚረ እቲ ዝተፈላለዩ ዝበሃል ከዓ ኣብቲ ክልተ ኣብ ልዝብ ንገብሮ እናበልናዮ ኣወታይቲ ክዝቲ መድረክ ዝጠልበና መስለኒ ብጣዕሚ ፅቡቅ ኢንጂነር ስሌማን ኣደም ምናልባት ኣብ ኤልያስ ኣማረ ክብሎ ዝፀንሐ ተወሳኺ ክትገልፅ ሓወይ ኤልያስ ክብሎ ዝፀንሐ ምድጋም እንተኸይከውን ኮመንት ክገብረሉ ወይ ኣብዚያስፈላለላ ዝብል ነጥቢ ከምዘየለ ሞ ጥራሕ ከም ንሰማዕሉ ብኣ ክሓልፍ ምክንያቱ ነቲ ግዜ እውን ንምቕጣብ ሂስፖክ ፎር ኦሎፋስ ሞ ግድነት እዩ እቲ ብዙሕ ከይተሰቋማን ኣድላይ ብዙሕ ኣይመስለንን ሓደ ሓደ እዋን ተፀራሪ ሓሳብ ክህሉ ይኽእል እዩ ክሳብ ኣብ ንቡር ማኣዲ ሓሳብ ክላሽ ኦፍ ኣይድያስ ክሳብ ዝኾነ እቲ ዝመፅእ ምዕባለ እውን ውፅኢት ናይዚ ክላሽ ኦፍ ኣይድያስ ስለዝኸውን ንገዛ ርእሱ ብዙሕ ክስጋእ ዝግብኦ ነገር ኣይኮነን ከመይ ጌርና ንዕኡ ማኔጅ ገብሮ ከመይ ጌርና ንዕኡ ነመሓድሮ ከመይ ጌርና መድረክ ንፈጥረሉ ነቲ ናይ ሓባር ዕላማ ሓንቲ ወይ ኢላስ ብግሩ ክገልፆ ፀኒሑ እቲ እስኻ እውን ኢልካ ጌርካ ካብቲ ናትካ መእተዊ ነቲ ኩላትና ንሰማዓሉ ሃገራዊ ረብሓ በዚኣዶ ዝያዳ ቺፍ ክንገብሮ ንኽእል ክንዕውቶ ክንረጋግፆ ንኽእል በዚኣ ከምዚኣ ትሪእዋ ዘለኹም ከድኩም ራእይዋ ነዋሕ ቪድያ እታ እቲ ፍቅሪ ዘለዎ ዲስካሽን ጥራይ ከሪአኩም ደልየ ሓሳባት ፍልልይ ክህሉ ክእል ፖለቲካ ወረዳዳ ፍልልይ ክህሉ ክእል ግን ሓንቲ ሃገር እያ ዘላትና ሓደገኛ ዝኾነ ዞባ ድማ እዩ ዘለና ኣብ ጥቃና ስለዚ ተጠንቂቕና ኣስተውዒልና ንክንከይድ ክሕግዘና ስለዝኽእል ልቦና ክበና ስለዝኽእል እየ ናባኹም ዘምፃእ ዘለኹም ኣብ ካልእ ገለ ክፋልናታ ኣገዳሲ ዝረኸብኮ ነይሩ ግን ከይነውሓና ኣብ ካልእ ግዜ ከምፃልኩም እየ ናይ ሎማ ኣርስቲ ግን ንከምዚ ዓይነት ንኩሉ ዓይነት ዘሎ ፍልልያት ሓቑፍና ሓንቲ ሃገር እያ ዘለትና መንገዲ ክንፈጥር ክንክእል ኣለና ብሓደ ክንሰርሕ እቲ እውን ከም ምስጢር ናይቲ ህላወን ቀፃልነት ናይዚ ሃገር ድማ ሓድነት ናይቲ ህዝቢ እዩ ኩሉ ዝከኣለና ድማ ነቲ ሓድነት ኢልና ክንሰርሕ ክንክእል ኣለና ጓል መንገዲ ክፈላለየና የብሉን ኣይኖ ብዙሕ ሓደ ሓደ ፍልልያት ይርኢ ኣለኹ ናብትን ዘብል ኩነታት ወላ እውን ኣብ ገለገለ ወገናት ይመፅኣኒ ኣሎ ግን ኢደይ ክእትወሉ ይደልኒ ኣነ ኣነብታ ዘላትኒ ክቕፅል እየ ዝመርፅ ናይ ሆፕ ገለ ነገር ሓገዝ የበርከት ክኸውን ምናልባት ኣዝየ ደንጉየ ከም ዝመፃኹ ናብዚ መድረክ እዚ ይፈልጥ እየ ኣነ ግን ካብታ ዘለኹዋ በታ ዓቕመይ ከበርክት ክፍትን እየ ናይ ሎማ ርእሲ ድማ ኣብዚ ክንውዲና ከም ወትሩ ናትኩም ደገፍ ናትኩም ሓገዝ ናትኩም ላይክ ምግባር ሼር ምግባር ኣባላት ናይዚ ቻነል ምዃን ሰብስክራይብ ምግባር ኩሉ ግዜ ሕቶ የድልየኒ እናበልኩ ናይ ሎማ ርእሲ ኣብዚ ጉዳይ ኣብ ካልእ ክሳብ ንራኸብ ፅቡቕ እናተመነኹ ቻው ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ
ኣብ ስቶክ ማርኬት ኢንቨስት ግበሮ ንከዓቢ ምክንያቱ ኣብ ባንኩ ከፊሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ 2 ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንተኽባ ንኽእል ቁፅሪ 3 ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንጎ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና ልበይ ዝምነዮ ሕልመይ ድህንተዮ በልትኪ ማዕሪግኪ ብዓይነይ ክርዮ ጥዑም ከስማዓኒ እኮይታይ ለሚነዮ ዓደያ ብደመያ ኢለነጊረዮ ዓደያ ብደመያ ኢለነጊ